فيلمنا جمرة وشتي روزميري استاهل حدا عبي بيت مأسرتيو كلتا جون እና ኒልሰን ዝተውሃሉ ሓደገኛ እሱራት በዓልትን ዋዕልቶም እናተፀራረፉን እናተኻትዑን እንከለዉ ኣብ ሰዓት እቶም ካልኦት እሱራት ባእሲ ንኽሪኡ እናተፀበዩ ታንጢዮም ይኸብዎም እቲ ቅልስ ዝጀመሮ ጆኒ ነይሩ ኣቐዲሙ ሓያል ቦክሲ ንኔልሰን ይወቕዖ ግን ኔልሰን እውን ቀሊል ሰብ ኣይኮነን ሓቢእዎ ዝነበረ መፍትሒ ብሎን የውፅእ እሞ ንምጥቃዕ ይዳለ ናይ መጀመርያ ቦክስ ዝወቕዐ ጆን ዋላ ይኹን ዳ እምበር ኔልሰን እውን ብደንቢ ተዳልዩ ከም ዝመፀ ግልፂ እዩ ነይሩ ግን ጆን እውን ፅቡቕ መኻሪ ዝረኸበ እዩ ዝመስል ክዳኑ ቀሊዑ ነብሱ ንምክልኻልን ኔልሰን ንምጥቃዕን ዘዳልዮም ብዙሓት መሳርሕታት የርእዮ እቲ ባእሲ ብፍጥነት ይጅምር እሞ እናገደደ ይኸይድ ጆን ንኔልሰን ንምውጋእ ካብተን ሓቢእዎን ዝነበረ ካራታት ሓንቲ ኣውፅኡ ብኩሉ ዝነበረ ሓይሊ ይደርቢ ግን ኔልሰን ኣብ ትኽክለኛ ሰዓት ደኒኑ ነታ ካራ የስሕታ እሞ እቲ ባእሲ ንምርኣይ ብድሕሪቱ ጠጠው ኢሉ ዝነበረ ካሊእ እሱር ይውጋእ ኣተዋእሱ ፀኒሖም ክልቲኦም ናብ መሬት ይወድቁ እሞ ጆን ካራ ኣውፅኡ ንኔልሰን ክወግኦ ክምክሩ እንከሎ ብሓደ ግዜ ትስበር ለካ ኔልሰን ጆን እንታይ ዓይነት መሳርሕታት ከም ዘለዎ ስለ ዝፈለጠ ነብሱ ብመኪና ንኸይጉዳእ ኣዳልዮም ዝመፀ ናይ መኪና ታርጋታት ኣብ ከውዲ ሰሊፎዎም እዩ ነይሩ ኔልሰን እዚ ፍሉይ ብጣዕሚ ሓያል መከላኸሊኡ ቀሊዑ ንጆን ከሪኦ እንከሎ ብጣዕሚ ይግረም ክንዲዚ ዓይነት ምክልኻል ፈፂሙ ይተፀበየን ግን እዞም ክልተ ሰባት ናብዚ እስረይድ ንምንታይ እዮም ኣትዮም ንምንታይ ክኦም ክቃተሉ ዝምክሩ ኣለዉ ታሪኾምን ምክንያቶምን ፈፂምኩም ዘይትፅበይዎ እዩ ክሳብ መወዳእታ ሰናይ ፀንሒት ጆን ናይ እዝሬት ምእታይን ምውፃእን ዝለመደ ኣብ 8 ዓመቱ እዩ ነይሩ ቆልዓ ዋላ ይኹን ሙሉእ ሰፈር ዘንፀርፀረ ገበነኛ ኣይተቐይሩ እዚ ናይ ገበን ሂወቱ እውን ኣብ ቁልዕነቱ ይቋረፀን ሓደ ግዜ ካብ ናይ ሎተሪ ካምፓኒ ሽልማት መንጢሉ ናብ መኪና ይኣትሞ እታ መኪና ሰሪቑ ኣካውንት ዘይብሉ እንከሎ እቲ ቅርሺ ናብ ናይ ባዕሉ ኣካውንት ክእቲ ይሙክር ኣብ መጨረሻ እዚ ዝመስል ዓብዪ ገበን ሰሪሑ ከምልእ ስለ ዘይከኣለ ይተሓዝ እሞ ንገበኑ ንኽፍረደሉ ኔልሰን ፓትሪማን ናብ ዝበሃል ዳኛ ይውሰድ ዳኛ ብናይ ጆን ተግባር ብጣዕሚ ተናዲዱ ስለ ዝነበረ ብተደጋጋሚ እናፀረፈ 7 ዓመት ንኽእሰር ይፈርደሉ ጆን ኣቶ ኔልሰን 7 ዓመት ክፈርደሉ እንከሎ ዝበለፀ ዝናደዶ ግን ዝፀርፎ ነበረ ፀርፍታትን ከመይ ገይሩ የዋርዶ ከም ዝነበረን ክዝክር እንከሎ እዩ ካብዚ እንድሓር ናይ ጆን ሂወት ድግምግማት እያ ነይራ ገበን ይሰርሕ ኣቶ ኔልሰን ይፈርደሉ ይእሰር ክፍታሕ እንከሎ ድማ ደጊሙ ገበን ይፍፅም ኣቶ ኔልሰን ከዓ ይፈርደሉ ድሕሪ ብዙሓት ዓመታት ካብ ቤት ማእሰርቲ ከምቲ ዝተለመደ ክወፅእ እንከሎ ሽጉጥ ሒዙ ንኽልተ ዕጡቋት ፖላዊስ ክዘርፍ ይሙክር ግን ሓሳቡ ይሰለጦን ደጊሙ ድማ ተታሒዙ ይእሰር ከም ተወትሩ ከዓ ናብቲ ኔልሰን ዝበሃል ዝፀልኦ ዳኛ ክፍረደሉ ይወስድዎ ከምቲ ናይ ቀደም ብርቱዕ ወቐሳን ፍርድን ድማ ይወሃቦ ግን ናይ ሕጂ ፍርዱ ካብቲ ካልኦት ክብድ ዝበለ ስለ ዝነበረት ክሳብ 20 ዓመቱ ካብ እስረየት ይወፅእ ነይሩ ኣብዚ ዕድሚኡ እዚ ካብ እስረየት ክፍታሕ እንከሎ ድሕሪ ነዊሕ ግዜ ዋላ ይኹን ዳ እምበር ሰሙናት ጥራይ ፀኒሑ መኪና ክሰርቕ እናሞከረ ደጊሙ ይተሓዝ ሕጂ እውን ከም ኩሉ ግዜ ዝተቐበሎ ዳኛ ኔልሰን እዩ ነይሩ ምንም ዘይረብሕን ዋጋ ዘይብሉ ቆልዓን ምዃኑ እናነገረ ድማ ብተደጋጋሚ ይፀርፎ እምበርከ ጥዕና ኣለካ ድዩ ብትኽክል ዲኻ ትሓስብ እናበለ ንጆን ብዘይምቁራፅ ይሓቶ ጆን ልዕሊ እቲ ዝተፈረዶ ፍርዲ እቲ ዝፀርፎ ነበረ ፀርፍታት ልዕሊ መጠን ስምዒታዊ ገይሩ ብጣዕሚ ዘናድዶ ነይሩ እዚ ብዘይምቁራፅ ዝደጋገመሉ ናይ ሂወት ሳይክል ንምቁራፅ ድማ ጆን እቲ ናይ ገበን ሂወቱ ሓደ ግዜ ጠጠው ኣቢሉ ኣብ ልዕሊ እቲ ዳኛ ሕነ ክፈዲ ይውስን ግን ድሕሪ ዝተወሰነ ግዜ ናብቲ ቤት ፍርዲ ይድውል እሞ እዚ ኔልሰን ዝበሃል መከራ ዘውልዖ ዝነበረ ጠበቓ ኣብ ቀረባ ግዜ ከም ዝሞተ ይፈልጥ እዚ ሓበሬታ እዚ ንጆን ብጣዕሚ የናድዶ ነዚ ሕማቕ ሰብኣይ እዚ ኣቐዲመ ቀትሎ ነይሩን እናበለ ድማ ምስ ነብሱ ይጠዓስ ድሕሪ ዝተወሰነ ግዜ ጆን ንጋዜጣ እናንበበ እንከሎ እቲ ቀረባ ግዜ ዝሞተ ኔልሰን ዝበሃል ዳኛ ጠበቓ ኮይኑ ዝሰርሕ ብተመሳሳሊ ሽም ዝፅዋዕ ኔልሰን ፒተርማን ዝበሃል ወዱ ከም ዘለዎ ይፈልጥ ብዘጋጣሚ ዝናተሓጎሰ ድማ ጆን ቂሙን ሕነ ናይ ምፍዳይ ሓሳቡን ናብዚ ወዱ እዚ ንኽሕልፎ ይውስን ኣብ ዝቕፅሉ ጎሆ ጆን ናብቲ ዝሞተ ጠበቓ መዘከርታ ክኸውን ተዳልዩ ዝነበረ ፋውንዴሽን ብመኪንኡ ገይሩ ይኸይድ ወዱ ዝጠበቓ ድማ ነቲ ዝሞተ ኣቦኡ መዘከርታ ንኸውን መደረ እናስማዕ ይፀንሕ ጆን ድማ ማንም ሰብ እንከይረአዮ ናብ ናይ ኔልሰን መኪና ይኣትሞ እቲ ኢንሄለሩ ደጊሙ ከም ዘይጥቀመሉ ርግፀኛ ንምዃን ንግፈ ኣቢሉ ይውድኦ እቶ ውሽጢ ክሰትዮ ዳልይዎ ዝነበረ ቡና እውን ደስ ኢልዎ እናሰሓቐ ብንትፍታፉ ይብርዞ ድሕሪ ደቓይቕ ኔልሰን መደርኡ ወዲኡ ናብ መኪንኡ ይኣትሞ እቲ ጆን በኪሎ ዝኸደ መስተ ይሰትዮ ካብኣ ናብኣ ድማ ትንፋስ ይሓፅሮ ግን እቲ ዝጥቀመሉ ነበረ መተንፈሲ ጆን ባላሽዎ ስለ ዝኸደ ሓያል ናይ ኣዝሚ ሕማም ይለዓሎ ተደናጊፁን ብራዕዲ ተመሊኡን ረድኤት ንምርካብ ኣብ ጥቑኡ ናብ ዝነበረ ፋርማሲ ጎዩ ይኣቲ እቶም ብዕድመ ዝደፍኡ ሰዋና እቲ ድኳኑ እውን ኔልሰን እናተዳፍኦም ክኣቲ እንከሎ ሰራቂ ይመስሎም እሞ ብጣዕሚ ይድንግፁ ጆን ኣብ መኪንኡ ኮፍ ኢሉ እናርአየ ድሕሪ ምፅናሕ ሽጉጡ ቀልቂሉ ንሰማይ ይትኩስ እሞ እቲ ሕማቕ ዝነበረ ኩነታት ዝገደደ ይባራዕ
سبعي حجز نمصوعنا بوليس انتدول اتاسويت دما مسارح إذا وطيا نيلسن እናተኮሰት ተጓዮ ኣብ ተመሳሳሊ ሰዓት ጆን መኪኑ ኮይኑ ብጣዕሚ ደስ ኢሉ ይርኢ ከም ትዝሓሰቦ ናይ ተዘሳቂዮ ዳኛ ወዱ ከምቲ ንሱ ክርተት ዝበሎ ክርተት ከብሎ እዩ ኔልሰን ብገን ስርቂ ተጠርጢሩ ናብ ፖሊስ ጣብያ ይውሰድ ኣብ ውሽጢ ኣትዩ ናብ ጠበቁ ደው ኢሉ እንታይ ተገበረ ከም ዝሕሽ እናሓተተን ከሎ እውን እቲ ጠበቃ ብካሜራ ሰርኤ ነገር ንዕኦም እምበር ንዓጋ ይሕግዘካን ተተናዚዝካ ዓመታት ቅነሰልካ እዩ እንድሕር ክንካ ተዕሞኪርና ግን እቲ ብካሜራ ዝተቀረጸ ቪድዮታት አንጻርካ ኣይ ምስክር ክኸውን ኢሉ ይነግሮ ኣብ ልዕሊ እዚ ብዝገበኑ እዚ ኔልሰን ናይት ፋውንዴሽን ፕሬዚዳንት ኮይኑ ቅጽል ስለ ዘይከኣለ ኩሎም ኣባላት ተኣኪቦም ኔልሰን እስር ቤት ኮይኑ ብስልክ እናሰምዐ ይባርርዎ ኣብ ዝቕጽል መዓልቲ ፍርዱ ንኽወሃቦ ናብቲ ፍርዲ ቤት ይኸይድ እሞ እታ ኢቫ ትበሃል ዳኛ ይፈልጣ ስለ ዝነበረ ንኽደራደራ ይቐርብ ካብቲ ናይ ስድርኡን ናይ ፋውንዴሽንን ቅርሺ ዝተወሰነ ከመቕላ ከም ዝኽእል ነጊሩ እውን ከእምና ኣይከኣለን እቲ ፍርዲ ብቐሊሉ ክውሰን ስለ ዘይከኣለ ታራ ሰባት እቲ ፋርማሲ ዝተቐረጸ ቪድዮ ብተደጋጋሚ ይርእይዎ እሞ ድሕሪ ብዙሕ ሓሳብ ኔልሰን ጥፋተኛ ምዃኑን ክእሰር ከም ዘለዎን ይውስኑ ናይ ኔልሰን ጠበቓ ምንም ሓጋዝ ኣይነበረን ብደንቢ ገይረ ተኻትዕሉን ማንም ሰብ ከእምና ስለ ዘይከኣለ እውን ኢቫ 5 ዓመት ቤት ማእሰርቲ ንኽእሰር ትፈርደሉ ጆን ኣብ ማእኸልቶም ተኸታተልቲ ኮይኑ ዝኽሰምዕ እንከሎ ብጣዕሚ ይዕጎስ ናይ ኔልሰን ህይወት ከምቲ ናቱ ኢላ ተባላሻቶ ዝነበረት ከባላሻ ብምኽኣሉ ድማ ብነብሱ ብጣዕሚ ይሕጎስ ድሕሪ ዝተወሰነ ግዜ ጆን ምስ ክልተ ኣዕርኽቱ ሕጋዊ ዘይኮነ ነገር እናተጠቐመ እንከሎ ገለ ዝጎደለ ነገር ከም ዘሎ እናሓሰበ ይጸንሕ ኣብታ ኣጋጣሚ ንሳ ማዕፂኡ ክዕቑሕ እሞ ክልተ ሓሽሽ ክገዝኡ ዝደልዩ ሰባት ምዃኖም ይርኢ ኔልሰን እዞም ሰባት ገዛእቲ መሲሎም ዝመፁ ፖላዊስ ምዃኖም ብደንቢ ገይሩ ፈሊጥዎም ነይሩ እዩ ግን ፍልይ ዝበለ ሓሳብ ሓሲቡ ስለ ዝነበረ እቲ ሓሽሽ ንኽሸጠሎም ፈቓደኛ ይኸውን ክውድእ እንከሎ ናብቶም ክልተ ኣዕርኽቱ ይምለስ እሞ እንድሕር ዳኣ ክትእሰሩ ዘይደሊኹም ቀልጢፍኩም ህዶም ኢሉ ይነግሮም እዚ ኩሉ ዝገብርሎ እናፈለጠ እዩ ሕዚ ግን ናብ እስር ቤት ዝኣትሎ ከምቲ ካሊእ ግዜ ዕዋላዊ ሕማቕ ሰብ ኮይኑ ዘይኮነስ ኮነ ኢሉ እዩ ኣብቲ ናይ ፍርዲ መዓልቲ ጆን ምንም ድራማ ይሰርሕን ንኢቫ ድማ ጥፋኣተኛ ምዃኑን ሓሽሽ ናይ ሓቂ ከም ዝሸጠን ጥራይ ናብቱ ኔልሰን ዝኸደሉ እስር ቤት ንክትሰዶን ይልምና እሞ ናብዚ ሮዝሜሪ ዝበሃል ቤት ማእሰርቲ ምስ ኔልሰን ኣብ ሓንቲ መኪና ተሰቒሎም ይኸዱ ኣብ ውሽጢ እቲ መኪና ግን ማንም ዘይተፀበዮ ነገር እዩ ገይሩ ናብ ኔልሰን ይቐርብ እሞ ጥዑይ ሰብ መሲሉ ሽሙ መን ምዃኑ ሓቲቱ ኣብቲ ውሽጢ ቤት ማእሰርቲ ሓደ ክፍሊ ክበፅሐና እየ ዝምነ ኢሉ ይነግሮ ኣብ ውሽጢ እቲ እስር ቤት ባዕሉ ከም ዝከላኸለሉ ድማ ብተደጋጋሚ ይነግሮ ነይሩ ኣብቲ እስር ቤት ክበፅሑ ከለዉ ምስቲ ዳይሬክተር እቲ ቤት ማእሰርቲ ይፋለጡ እቲ ሕግታት ድማ ግልጽን ቀሊልን ገይሩ ይትንትነሎም እንድሕር ዳኣ ክትበኣሱ ዘይደሊኹም ኣፍኩም ሓዙ ፀገመኩም መቸየኩም ሃለኹም ሞትኩም ንዓይ ዋላ ሓንቲ የግድሰንን ኢሉ ድማ ብደንቢ የረድኦም ድሕሪዚ መደቀስ ክፍሊ ክወሃቦም እንከሎ ጆን ነቶም ፖላዊስ ጉቦ ብምኽፋል ኔልሰን ንሱን ኣብ ሓንቲ ክፍሊ ከም ዝእሰሩ ርግፀኛ ይኸውን እዚ ኩሉ ዝገብር ዘሎ ኔልሰን ናብ እስር ቤት ምእታዩ ጥራይ ንዕኡ እኹል ስለ ዘይነበረ እዩ ኣብዚ ቤት ማእሰርቲ እውን ህይወቱ ናይ ምድሪ ገሃነም ንኽገብራ እዩ እዚ ኩሉ ዝፅዕር ዘሎ ናብ ውሽጢ ክፍሎም ኣትዮም ኔልሰን እታ ረሳሕ ንእሽተይ ሽቓቑ ክሪኣ እንከሎ ነብሱ ምቁፅፃር ይሰኣኖ እሞ ተፀጊዑ ምብካይ ይጅመር ጆን ዝመኽረሎ መሲሉ ቀልጢፉ ናብ እዝኑ ይቐርብ እሞ እናዋኸኻ ማንም ከይርኤካ መፍራሕ ዘሎ ነገር እዩ ግን ድኽመትካ ንማንም ከይተርኢሉ እቲ እስር ቤት ሓደገኛ ቦታ ምዃኑ ብደንቢ ገይሩ ይረድኦ ኔልሰን እዚ ምኽሪ ተቐቢሉ ነብሱ ምቁፅፃር ይምኩር ግን እቶም ካልኦት እሱራት እውን መፂኦም ክቕልድሉ እንከለዉ ስምዒቱ ምቁፅፃር ይሰኣኖ እሞ እናወኸ ገፁ መፍርሒ ክገብሩ ይምኩር ኣብ ምሳሕ ሰዓት ጆን ንኔልሰን ሒዝዎ ናብቲ ካፌቴርያ ይኸይድ ጆን ፍርቂ ህይወቱ ኣብ ቤት ማእሰርቲ ስለ ዘሕለፎ ምንም ኣይፈርሕን ተደጋጊዑ ድማ ኩሉ ነገር ንኔልሰን ይረድኦ ኣብ ናይ መጀመርያ መዓልቱ ናብ ችግር ከእትዮ ስለ ዝደልየ ድማ ናብቶም ኣብቲ ከባቢ ዝነበሩ ሓደገኛ ማፋያታት ኢዱ ብምጥቋም ትሪኦ ኣለኻቲ ሊዮናርዶ ይበሃል ሓላፊኦም እዩ ኣብዚ እስር ቤት ካብ ዘለዉ ብጣዕሚ ለጋሳትን ለዋሃትን ሰባት ሓደ ኢሉ ድማ ይነግሮ ድሕሪ ዝተወሰኑ ሰከንዳት ኣብ ውሽጢ እቲ ካፌቴርያ ባእሲ ይጅመር እሞ ሊዮናርዶ ንሓደ እሱር ናፍቲ ዝበልዕሉ ነብሩ ጠረጴዛ ደርብዩ ብኻራ ወጊኡ ይቆትሎ ኔልሰን ብድንጋፀ ደሪቑ እንታይ ከም ዝገብር ጠፊእዎ ኮፍ እንትብል ጆን ግን ኮፍ ኢሉ ከም ዘይነበረ ስላሕ ኢሉ ይትስእ እቶም ጓርድያታት እናጎዩ ይመፁ እሞ መንካራ ከም ዝወግአ ክሓቱ እንከለዉ ኔልሰን ጆን ብዝሃቦ ምልክት መሰረት ገይሩ ናብ ሊዮናርዶ ኢዱ ይጥቅም ከምዚ ኢሉ ድማ ኔልሰን ከይተፈለጦ ኣብቲ እስር ቤት ናይ ዝርከብ ዝኸፍአ ሓደገኛ ሰብ ቀዳማይ ፀላኢ ይቕየር ናብ መደቀሲ ክፍሎም ክምለሱ እንከለዉ ጆን ንምንታይ ከምኡ ትገብር ኣነ እኮ ከምኡ የብልኩኻን እናበለ እቲ ጉዳይ ንዑ ከም ዘይምልከቶ ይነግሮ ኣብ ዝቕፅል መዓልቲ ብዙሓት እሱራት ኣብቲ ሻወር ነብሶም እናተሓፀቡ እንከለዉ ሓደ ቤሪ ዝበሃል ገጅፍ ብጣዕሚ መፍርሒ እሱር ናብ ኔልሰን ቀሲሉ ይቐርብ ቅድሚ ሕማቕ ነገር ምግጣሙ ግን ጆን ናብ ቅድሚት ይመፅእ እሞ ካብ ስኑ ሞበረሽ ዝሰርሐ ካራ ገይሩ ንቤሪ ድሕር ንኽብል ይነግሮ ድሕሪ ዝተወሰነ ግዜ እቲ ዶን ዝበሃል ጠወቑኡ ንኔልሰን ንኽሪኦ ናብቲ ቤት ማእሰርቲ ይመፅእ እሞ ኣብዚ ዘለዉ እሱራት ከም ንብረቶም እዮም ዝመናጠሉ ኣለዉ ቀልጢፍካ ውፀን ኢሉ ብተደጋጋሚ ይልምኖ ዶን ግን ምንም እንከይመሰሎ ሕጂ ካብቲ ፋውንዴሽን ተባሪርካ ኢኻ
ንዓይ ከም ጠቃ ቆፂርካ መዝገብካ ንኽተኸፍት እኹል ቅርሺ የብልኻን ኢሉ ፍሽኽ ኢሉ እናሰሓቀ ይምልሰሉ። ኣብ ተመሳሳሊ ሰዓት ጆን ናይ ኔልሰን መዓልታዊ ህይወት ቃንዛን መከራን ዝተመልአ ንምግባር ዝተኻእሎ እዩ ዝገብርሎ። ንጎ ድማ እቲ ኣብ ጥቕኦም ተኣሲሩ ዝነበረ ወዲ ንኔልሰን ቦክስ ንክወቅዖ ጥራይ ይመጽእ ነይሩ። እዚ እሱር መዓልታዊ ንኔልሰን ቦክስ ዝወቅዐሎ ጆን ፓኬት ሽጋራ ስለ ዝኸፍሎ እዩ። ናይ ኔልሰን ምግቢ ጓሓፍን ትርፍራፍን ዝመልአ እዩ ነይሩ። እቶም መገብቲ ኮነ ኢሎም ዝገደፍሉ እዩ ነይሩ። ሓደ ዕለት ኔልሰን ምንም ከይፈለጠ ኣብ ውሽጢ እቲ ሻወር ጭፍሩ እናሰደደ ይጸኒሑ። ቤሪ እንከይተጸበየ መጽእ እሞ ብኸመይ ኩነታት ይደልዮ ከም ዘሎ ግልጽ ገይሩ ይነግሮ። ጆን እዚ ጉዳይ ክሰምዖ እንከሎ ክጥቀመሉ ይደሊ እሞ ናብ ፔሪ ኸይዱ ዝተፈላለዩ ሽጋራታትን ካልኦት ጠቐምቲ ንብረታትን ንኽህቦ ይሓቶ። ቤሪ ፈቃደኛ ይኸውን። እዚ ብዚ ናይ እስሬት ስታንዳርድ ኔልሰን ብጣዕሚ ክባር ነገር እዩ ተቐይሩ ዘሎ። ከምዚ ኢሉ ድማ ኔልሰን ዋግኡ ሽጋራታት ይኸውን። ጆን ድማ ሓደ ግዜ ንቤሪ ብክልተ ፓኬት ሽጋራ ይሸጦ። ነቶም ጋርድታት እውን ከፍ ኢልዎም ስለ ዝነበረ ናይ ቤሪ ሰባት መፂኦም ጨርቂ ናብ ርእሱ ገይሮም ናብ ቤሪ ይወስድዎ። ኔልሰን እቲ ርእሱ ዝነበረ ጨርቂ ከውፅኦ እንከሎ ምስ ቤሪ ኣብ ሓንቲ ክፍሊ ተዓፂነ። ቤሪ ከፍርሖ ይደልየን። ዝተፈላለዩ መስተን ምግብን እናሃበ ድማ ተረጋጊዑ ጎኑ ኮፍ ንኽእል ይነግሮ። ኔልሰን ብፍርሓት መሊኡ እናቐጥቀጠ ፈቃደኛ ዘይምዃን ካሊእ መማረፂ ይነግሮን። ኢዱ ሒዙ ድማ ሕጂ ንዓኻ ምንም ኣይገብረካን ግን ኣብ ፅዋዕኻ ሰዓት ቀልጢፍካ ክትመፀኒ ኣለካ ኢሉ ይነግሮ። ከምዚ እናበለ ቁሩተይ ግዜ ሓልፍ እሞ ኔልሰን እውን ንኸይዓብድ ኩሎም ዝገጥምዎ ነበሩ ነገራት ኣብ ደፍተር እናፀሓፈ ይጸንሕ። ሓደ መዓልቲ ግን ኣባል ናይ ሊዮናርዶ ጋንግ ዝኾነ ወዲ ብድሕሪት መፂኡ ናብቲ ዝፅሕፈሉ ነበረ ደፍተር ይሸነሉ። እዚ ከም መጠንቀቕታ እዩ ነይሩ። ሊዮናርዶ ካብቲ ናይ መቕፃዕቲ ቤት ማእሰርቲ ክፍታሕ እዩ። ሽዑ ኔልሰን መወዳእትኡ ጽቡቕ ከም ዘይኸውን ዘርኢ ምልክት እዩ ነይሩ። ጆን ድማ ሊዮናርዶ ብሓደ ግዜ ይቐትለካን ቀስ ብቐስ እናዋረደ እናሳቐየን እናበሳበሰካን ዝተወሰነ ወርሕ ክሓልፍ ይኾን እዩ። ኣብ መጨረሻ ግን ቀትለካ ኢሉ ዝገደደ የፍርሖ። ኣብቲ ቤት ማእሰርቲ ነገራት እናኸፉ ይኸዱ። ጆን ንኹሎም እሱራት ናይ ኔልሰን ናይ ሞት መዓልቲ ከም ዝተወሰነ ገይሩ ይነገር። ሊዮናርዶ ክፍታሕ እንከሎ እውን ኔልሰን እቲ ጉዳይ ቅድሚ ምኽፍኡ ከዛርቦ ክኸይድ ይውስን። ጆን ሕማቕ ሓሳብ ምዃኑ ዋላ ይፍለጥ ንኔልሰን ጽቡቕ ነገር ስለ ዘይደልየሉ ጽቡቕ ሓሳዊው ኪዶ ኢሉ የበረታትዖ። ኔልሰን ናብ ሊዮናርዶ ይቐርብ እሞ ይቅርታ ንምሕታት መደረ ይጅምር። ግን ዘርኡ እንከይወድአ ሊዮናርዶ ብፋርኬታ ገይሩ ሓንቲ እግሩ ይወግኦ። ገና ብኺ ከይወድአ ግን እቲ ሓንቲ እግሩ እውን ብኻልአይቲ ፋርኬታ ይወግኦ እሞ ሕጂ መዓር ኮይና ኣለና። ብመኻይሉ ኣብ ቅድመይ ጠጠው ንኽብል ዝደፈረ ሰብ ኣቦይ ጥራሕ እዩ ነይሩ። መጠረሹኡ እውን ንዕኡ ቀቲለ እየ ናብዚ ቤት ማእሰርቲ ኣተ ናትካ መጠረሻ እውን ምስ ናቱ ተመሳሳሊ ክኸውን ኢሉ ይነግሮ። ዋላ ተስፋ ይገርዳ እምበር ኔልሰን ናይ ሞት መዓልቱ ከም ትቃረበላ ተረዲእዎ ናብ ጆን ይምለስ እሞ ሊዮናርዶ ንኸይቀትሎ ገለ መፍትሒ ንኸምፅእ ኢሉ ምኖ። ናብ ክፍሎም ክምለሱ እንከሎ እውን ጆን ዝተወሰኑ መማረፅታት ኣለውኻ ግን ኩሎም ጽቡቓት ኣይኮኑን። ወይ ሊዮናርዶ መፂኡ ቀትለካ ተጸበ ወይ ቀዲምካ ኸይድካ ቅተሎ ኢሉ ድማ ይመኽሮ። ግን ኔልሰን ሰብ ንኽቐትል እኹል ድፍረት ስለ ዘይነበሮ ናብቲ ሓያል ሓለዋ ዘለዎ ቤት ማእሰርቲ ንኽስደድ ገለገበን ንኽፍጽም ይነግሮ። ምክንያቱ እቲ ከባቢ ንሱ ብደንቢ ስለ ዝሕለ ሊዮናርዶ ይክረኽቦን። ኔልሰን ከመይ ለኤዳ እሞ ናብኡ ከኣትዩ ኢሉ እናሓሰበ እንከሎ ግን ዘርኡ እንከይወድአ ጆን ጉዕሾ ዝመስል ነገር ናብቲ ጋርዲ ይደርብ እሞ እንታይ ምዃኑ ንምርኣይ ክቐርብ እንከሎ ኢዱ ዝሰደደ ኔልሰን ኣምሲሉ ብቦክስ ይወቕዖ። ሓሳቡ ተሳኺዑሉ እቶም ጋርድታት ብፍጥነት ይመፁ እሞ ንኔልሰን ናብቲ ሰብ ዘይብሉ ቦታ ይሰድዎ። ኔልሰን ኣብታ ክፍሊ ንሳ ንኽልተ መዓልቲ ሰብ ዝበሃል እንከይረአየ ናብ ፀሓይ ከይወፀ ግዜ ጠፊእዎ ንኽዓብድ ቁሩተ ይቐርዮ። ድሕሪ ዝተወሰነ ግዜ ናብታ ትኽክለኛ ክፍሊ ክምልስዎ እንከለዉ ካሊእ ሰብ ተቐይሩ ነይሩ። ነዚ ጉዳይ እዚ ፈጢኑ ሓደ መፍትሒ ክረኽበሉ ስለ ዝነበሮ እውን ኔልሰን ናብቶ ውሽጢ ቤት ማእሰርቲ ዝሰርሕ ሓሽሽ ነጋዴ ይኸይድ። እዚ ሕጂ ዝነብረሉ ህይወት ብጣዕሚ ስለ ዝሰልችዮ ኩሉ ነገር ንምውዳእ ገለ መፍትሒ ሃበኒ ኢሉ ድማ ይሓቶ። እቲ ሸቃጥ እውን ኔልሰን ዝሓተሎ ነገር ሽግሩ ዘረስዕ ዘይኮነስ ህይወቱ ዘጥፍአሉ ነገር ምዃኑ ይርድኦ እሞ ሓደ ሰማያዊ ነገር ኣብ ብርጭቆ ገይሩ ይህቦ። ኣብ ዝቕፅል መዓልቲ ኣብ ክፍሎም እናተዘናግዑ እንከለዉ ጆን ሊዮናርዶ ብርሕቐት ምስ ጋንጉ እናመፅእ ይሪኦ እሞ ምንም ከም ዘይተፈጠረ ቀስ ኢሉ ይወፅእ። ኣብ ውሽጢ ሰከንዳት እቶም ጋንግ ነቲ ኣፍ ደገ ይኸብዎ እሞ ሊዮናርዶ ባዕለየ ዝቐትሎ ኣብ ደገ ፀንሑ ኢሉ ይእዝዞም። እቲ ባእሲ ክጅመር እንከሎ ሊዮናርዶ ብዘይ ምሕረት መውቃዕ ይጅምር። ግን ኔልሰን እውን ከምቲ ቅድሚ ሕጂ ኣይደንገፅን ወይ ድማ ኣይፈርሕን። እንከይተፀበዮ ብክንደይ ሕኺት ናብ ዓራት ይድይቡ እሞ ንሊዮናርዶ ብተደጋጋሚ ገፁ ይወቕዖ። በጋጣሚ ካብቲ ሓሽሽ ነጋዲ ዘምፅኦ ኬሚካል መሊኣ ዝነበረት ስሪንጋ ናብ መሬት ትወደቕ እሞ ሊዮናርዶ እንታይ ምዃና ይሓቶ። ኔልሰን ካብዚ ኣትይዎ ንጉድ ንምምላጥ ከም ናይ መጠረሻ መማረፂ ከም ዘምፃ ይነግሮ እሞ ሓሽሽ መሲልዎ ሊዮናርዶ ከይሓሰበ ንባዕሉ ይወግእ። ግን ድሕሪ ዝተወሰኑ ሰከንዳት እቲ ዝወሰደ ኬሚካል ቀታላይ ስለ ዝነበረ እውን ውስሒቱ ናብ መሬት ይወድቕ። ተመሊሱ ድማ ይተላዕለን። ብሓቂ እዚ ሓሽሽ ንኔልሰን ችግሩ ምንም ፃዕሪ ከይገበረ ፈቲሕሉ እዩ። እናጎተተ ናይ ሊዮናርዶ ሬሳ ካብ ክፍሉ የውፅኦ እሞ ነቶም ተገሪሞም ዝሪእዎ ነበሩ እሱራት ድማ እንድሕር ዳኣ ክመውት ዝደሊ ሰብ ሃልዩ ናብ ክፍለይ ይእተይሉ ይጠንቅቖም።
ኣብታ ሰዓት ንሳ ጆን ምንም ዘይፈለጠ መሲሉ ይምለስ እሞ ኣታታይ ደኣ ጌርካ ኣብ ውሽጢ እስር ቤት ናብ ናይ እስራት ግዜኻ 20 ዓመት እዩ ዝውሰኽ ኢሉ እናተሓጎሰ ይነግሮ። ኔልሰን ድማ ፍሽኽ ኢሉ ኣነ ይቀተልኮን ሓሽ ተጠቒሙ እዩ ሞይቱ ኢሉ ይነግሮ። ጆን ነገራት ከምቲ ዝሓስቦም ብዘይምኻዶም ቁሩተይ እናሓዘነ ምሳሕ ንምብላዕ ናብቲ ካፊተርያ ብሓደ ይኸዱ። ንሶም ከኣትዩ ከለዉ ኩሎም ቶም እሱራት ጸጥ ኢሎም ይጥምትዎም። ሓደ እሱር ናብ ጎየ ብድሕሪት ይመጽእ እሞ ኔልሰን ፋርኬታ ይጥቁመሉ። ግን እቲ እሱር ኢዱን ላዕሊ ገይሩ ሊዮናርዶ ብጣዕሚ ዘቸግረና ነይሩ፣ ሕጂ ንስኻ ስለ ዝቐተልክዮ ከዓ ሓድሽ ንጉስና ኮይንካ ኣለኻ፣ ኩሉ ዝደለኻዮ ነገር ንገረና ባዕልና ንገብረልካ ኢሉ ይነግሮ። ዋላ ብጌጋ ይኹን ደኣ እምበር ኔልሰን ኣብቲ እስር ቤት ዝነበረ ዝሓየለ ሰብ ስለ ዝቐተለ ንሱ ናይቲ እስር ቤት ንጉስ ይተቐይርኒ። ጆን ኣብቲ ጉዳይ ዝነበሩ ቁፅፅር ሙሉእ ንምሉእ ከም ስእንሎ ይርድኦ። እንድሕር ደኣ ኣብዚ ቦታ ዘለዉ እሱራት ንኔልሰን ከም ንጉስ ርእምዎ ዝሓሰቦ ነገር ኣይከሳኽዕን። ግን ጆን ሕጂ እውን ባእሲ ከልዕል ስለ ዝደልየ ናብ ሓደ ብርቱዕ እሱር ይኸይድ እሞ ካብ ወንበሮም ንኽትስእ ይነግሮ። እቲ እሱር ብጣዕሚ ሓደገኛ ነይሩ። ተስኡ ጋእ ሰጋእ እናበለ ድሕሪ ምጽናሕ ድማ ኔልሰን ዘለዎ ሓይልን ስልጣንን ንምርኣይ ብተደጋጋሚ ይጸርፎ እሞ ርእሱ ኣድኒኑ ይኸይድ። ኣብ ሰዓት እዚ ጆን ሕነ ናይ ምፍዳይ ሓሳቡ ሙሉእ ንምሉእ ፈሪሱ ከም ዘሎ ይርድኦ። ድሕሪ ዝተወሰነ ግዜ ኔልሰን ናብ ሸቓቕ ክኣቱ እንከሎ ቤሪ ብድሕሪት ይመጽእ እሞ ስምምዕና ረሲዕካ ኢኻ እናበለ ቀስ እናበለ ይቐርቦ። ኔልሰን ነብሱ ንምክልኻል ንቤሪ ብቦክስ ክወቕዖ ይሙክር፣ ግን ድማ ኣይተሳክዐሉን። ቤሪ ተናዲዱ ሓነቑ ሒዝዎ ይጸንሕ እሞ ባእሱ እውን እኮ ክፋል ፍቕሪ ኢሉ ይነግሮ። ኔልሰን እዚ ጉዳይ ብሰላም ምፍታሕ ከም ዘዋፅኦ ተረዲእዎ ንተዓረቕ እሞ ንዓኻ ዓቕፎካ ኢሉ ይነግሮ። ኣብታ ሰከንድ ንሳ ግን እቶም ከም ንጉሶም ዝርእዎ እሱራት ናብ ውሽጢ ኣትዩ እሞ ቤሪ የቸግሮ ኣሎ ኮይኑ ስለ ዝተሰምዖም ኣብ መሬት የውድቖም ብደንቢ ገይሮም ይቕጥቅጥዎ። ኔልሰን ነቶም እሱራት ጠጠው ንኸብሉ ዓዊሉ እናተዛረቦም እንከሎ እቶም ካልኦት ጋርድታት ይኣትዩ እሞ ጆን ኮፍ ኢሉ ይከታተል ስለ ዝነበረ ኩሉ ዝለዓለ ንሱ ስለ ዝመሰሎም ንዕኡ ናብቲ ሓያል ቤት ማእሰርቲ ይወስድዎ። ድሕሪ ዝተወሰነ ግዜ ቅፅዓት ወዲኡ ካብቲ ሓያል ቤት ማእሰርቲ ክወፅእ እንከሎ ኔልሰን ሙሉእ እቲ እስር ቤት ተቖጻጺርዎ ይጸንሕ። ንኩሎም ቶም እሱራት ማርሻል አርት የሰልጥኖም ነይሩ። ቀልዲ ክቐልድ እንከሎ ኩሉ ሰብ ይስሕቐሉ። ታሪክ ምንጋር ክጅምር እንከሎ ድማ ከቢቦም እዮም ዝሰምዕዎ። ኔልሰን ንጆን ክረኽቦ እንከሎ እውን ንዓኻ ተዘይረኸብካ ነይረ ኣብ ናይ መጀመርያ መዓልቲ እየ ክመውት ነይረ፣ ንኩሉ ዝገበርካለይ ብጣዕሚ እየ ዘመስግን ኢሉ ይነግሮ እሞ ጆን ብጣዕሚ ይነድድ። ኔልሰን ክወፅእ እንከሎ እውን ብንደት ነቲ ክፍሊ ምግልባጥ ይጅምር። ናይ ሰላም ህይወቱ መስዋዕት ገይሩ ቤት ማእሰርቲ ዝኣተየ ናይ ኔልሰን ህይወት ንምብልሻ እዩ ነይሩ። ኣብ ክንድኡ ግን ምንም እንከይፀዓረ ናይ ቤት ማእሰርቲ ንጉስ ቀይርዎ። ኣብ ተመሳሳሊ ሰዓት ኔልሰንና ቤሪ ብዝበለፀ መንገዲ ይቀራረቡ እሞ ዝፋተዩ ኣዕርኽቲ ይኾኑ። ሓደ መዓልቲ ኔልሰን ኣብ ክፍሉ በይኑ እንከሎ ጆን ይቐርቦ እሞ ንኩሉ ዝገበሮም ጽቡቓት ነገራት የመስግኖ። እዚ ጉዳዩ ብቤት ፍርዲ ደጊሙ ዝረአየሉ ግዜ ስለ ዝቐረበ እውን ቀልጢፉ ክፍታሕ ይኽእል እዩ። ኣጋጣም ቻው ከይበልካ ንኸይትኸይድ ግን ከም ውህብቶ እዛ መስተ እዚኣንካ ኢሉ ይቐብሎ። እዛ መስተ ተኸፊታ ስለ ዝጸንሐት ኔልሰን ተጠራጥሪ እዩ ነይሩ። እዚ ረአየ ጆን ተቐቢሉ ክልተ ምዕጉይት ይሰቲ እሞ መሊሱ ንኔልሰን ይቐብሎ። ኔልሰን እውን ሙሉእ ንምሉእ ኣሚንዎ ጭልጥ ኣቢሉ ይሰትያ። ግን እታ መስተ ብመደንዘዝ ተመሊኣ ስለ ዝነበረት ሙኑእ ስሒቱ ናብ መሬት ይወድቕ። ጆን እውን እቲ መስተ ብሰውነቱ ኣትዩ ከይመረዞ ናብቲ ሽንቲ ቤት ከይዱ ተፊኡ የውፅኦ። ኣብ ዝቕፅል መዓልቲ እቶም ጉዳዩ ዝከታተሉ ዳኛታት ይፅውዕዎ እሞ ኔልሰን ፀባቢ ከም ዘመሓየሸን ኩሎም ችግራቱ ከም ዝተረድእዎን ነጊሩ ንኽፈትሕዎ ይልምኖም። ግን እቶም ዳኛታት ኣቕረብ ቢሎም ክሪኡ እንከለዉ ኣብ ናይ ኔልሰን ግንባር ዝተፃሓፈ ናይ ሓደገኛ ጋንግታት ሽም ስለ ዝነበረ ሓሳቦም ኣይቀይሮምን። ቀልጢፉ ናይ ምውፃእ ዕድሉ ድማ ከምዚ ኢላ ተዋኽን። ናብ ክፍሉ ክምለስ እንከሎ እቶ ግንባሩ ነበረ ጽሑፍ ይሪኦ እሞ መን ከምኡ ከም ዝገበረ ተረዲእዎ ምስ ጆን ይበኣስ። ኔልሰን ዋላ ቅዲሙ የጥቃዐ ደኣ እምበር ጆን ዝበለፀ ተመክሮ ስለ ዝነበሮ ክሳዱ ሓኒቑ ናብዚ መንደቕ ይፀጉዖ እሞ ኩሉ ዝገበሩ ሓቅታት ይነግሮ። እቦኻ ህይወተይ ይበላሽለይ፣ ሕማቕ ገገር ክገብር እንከለኹ ንኽቕየር ዕድል እንከይሃበ ብተደጋጋሚ እናፀረፈ ኢና ዝሰደን ነይሩ። ኣነ ድማ ሕነይ ንምፍዳእየ ንዓኻ ዝገበረካ ኣለኹ ኢሉ ይረድኦ። ኔልሰን ብንደት ተመሊኡ ንገምጢሉ ንጆን ይሕዞ እሞ ብርእሱ ናብቲ ዓራት እናጋጨዮ ይጸንሕ። ግን እቲ ባእሱ ዕሪኽ ይቀጸለ። እቶም ጋርድታት መፂኦም የቋርፅዎም እሞ ክትበኣሱ ተደሊኹም ኣብ ደገ ኢኹም ትበኣሱ፣ ሓዲኹም እንድሕር ዘይሞይትኩም ከዓ እቲ ባእስ ፈፂሞ ይቋረፅን ኢሎም ሓዲጎሞም ይኸዱ። ካብቲ ሰዓት ሱ እንድሓር ጆንና ኔልሰን ሰብን ከይረኦም ባዕልትን ባዕልቶም ንኸይቃተሉ ጋርድታት ብቐረባ እዮም ዝሕልይዎም። ኣብ ውሽጢ ሓፂር ግዜ ብዛዕባ እቲ ባእሲ ሙሉእ እስር ቤት ትሰምዕ እሞ ብዙሓት እሱራት ጆን ዝተረፉ ድማ ኔልሰን ይቐትል እናበሉ መሳርሕን ሽጋራን ቅርሽን ምምዳብ ይጅምሩ። ኣብ ከምዚ ዓይነት ቁማራት ወናኒ እቲ ቤት ማእሰርቲ ከይተረፈ ይሳተፍ ነይሩ። ድሕሪ ዝተወሰኑ ሰዓታት ኔልሰን ዝኾነ ሰብ ክሪኦ ከም ዝመፀ ይንገሮ እሞ እቲ ክሪኦ መፂኒ ሰብ ቤሪ ምዃኑ ክርኢ እንከሎ ብጣዕሚ ይድንግፅ። ለካ ቤሪ ቀልጢፉ እዩ ተፈቲሑ። ግን ህይወት ብዘይ ኔልሰን ክቕፅል ኣይክእልን ኢሉ እዩ ንኽሪኦ መፂነ። ንዕኡ ንምርኣይ ጥራይ ተመሊሱ ናብ ቤት ማእሰርቲ ንኽኣቲ ሰብ ንምቕታል ከም ዝተዳለየ ይነግሮ እሞ ኔልሰን ክንድዚ ስለ ዝሓለየሉ ብጣዕሚ ይግረም። ቤሪ ከም ናይ መጨረሻ ስድሩ ይርኦ ስለ ዝነበረ እውን ንዕኡ ኢሉ ዘይገብሮ ነገር ከም ዘየለ ክነግሮ እንከሎ ሓንቲ ሓሳብ ናብ ርእሱ ትመፀሉ።
بتوجن اتدون زبال ناي نيلسن طاقة سلكو تصوع انكلو أبيرو غولف ناتجاوتو ينيرو اتسلك زدوله نيلسن ينيرو نخحك زاد ما يحطو دون نيلسن كحجزة كان يرئي جنك عن خد كفلن زي حجزة كأرشقانة سلت أنا كان يستوصو نيلسن دما أنا نفط فاونديشن كمل سيقلن جن زورس ودي سلزلني اتسلت أنا أخلفو إيلي نقرو أفتا سكند نسا بيري نفتوش تغفلي أتمو أنا نينجرا ودون نيلسني ناي بوي ناي فاونديشن ورسن خورس يمت إذا اللي خوي لغنو قرون كله دما دوم بتعمي دنجز بزح جيزان كيوسده اتغلو تصبيه نوره ناي بأس علات ونياتح كل نجر أوزي جمير نيرو أوزي دما يخودا جون اتناي مجمريا بوكس سديدو نيلسن مريتي ودقمو لانو بسانتايزر علي خو متي سلازنوره عينو نخعورو نيلسن بترغاغا مغوص يحسلو أما ترشا جن نيلسن وني تسأمو نجون ستوسنا جيزا مسوقعو كلتيو مداليو مزموطو كمتن ليوناردو زقوتولو زبالة كيميكال زمالئة سرينغا خف جبو ميوطو جن نيلسن هندو تطو يبلو ممو حكي إحنا غافري غنيغا نمنتاي نقصل تطو زينا بليلي مخرو جون أمينو حق خاي خايلو إيدو خورو دنكالو جن هندو تيمتسأمو نيلسن يوغو جن جونون بتازنورو تناي مترشا حيلي أزواني يوغو أمو كلتيو أمونو أمسحيتم نامريتي وركو بزحن كيتصنحو اتوم ناي استريت حكايم نافطو بوتا يمصو كلتيوم كم زموت يرغاغصو از قصل معلتي كلتيوم كقبرون كلوون نايت فاونديشن حلافنتن تقلال هافتن ناي نيلسن حدا ودو بيري محلالف تحزن توديو سبات حدا بحدا خدون كلو جن بيرين دحريتي ترفمو كم مكينو بادي لاوتيو اتمقاور دقيم يخعتو مويتو توهايلو تقايرو زنورا نيلسنون يدو سديدو يتسق لكا زغلو زغورو كونيلوم يوم اتبسرينغاس توغو كيميكال كمتن ليوناردو زقوتولو زيكونس نستوسونو معلتات ونغازا سحتي نيرو اتمويتوم يلو زمسكره نايت اسرويت دكتورون قرشي تخفيلو ايو نيلسن مس بيري او لعلي ناي جون مقاور تطويلو او دخو قدفو يلو نحسب يتصنح جن بيري حساو سلازقيرو اتو مقاورو خعيتو نعوون كوتو يوسن دحرز توسن وقعي ناي كلتيوم بأسي افت مقاورم نخو قدفو يسمامعمو هيوتوم نمقصالي خدو دحر حد عمت كلاتهم هيوتهم كيروم زحش من نورنا رأنا يومون فيلمنا يودا بنايلو ما عند فيلمنا تزناقعكم تمايركم ممكن تكون تسفاي قبر أنا زي فيلمي كعسر تشومن تخوئي سوم كغنديتو وكومنت صحفو لي دقيمنا كسان رخا سنايت سنحي